ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ ንኹልና ትጠቕመና፣ ንንእሽተይና ንዓቢና ንኹልና ትጠቕመና ኣርእስቲ ሒዘ ቀሪበ ዘለኹ። ኣርእስቲ ናይ ትምህርትና ሎሚ ከመይ ጌርና ወይ ካብ ብሉጽ ሜላታት ኣብ መጽናዕትና ኣብ ትምህርትና ከዕውቱና ዝኽእሉ። ኣብ ህይወትና ሓደ ዘይተምሃርናዮ ነገር ወይ ኣብ ዝኾነ ዘይሰማዕናዮ ነገር እንተሎ ኮይኑ፣ ብግምት ናተይ ከመይ ጌርካ ከም ተጽንዕ ዝነገረና ሰብ የለን። ቤት ትምህርቲ ኣነ ኣብ ኤርትራ ካብ ታሕቲ ክሳብ ዩኒቨርሲቲ ተማሂረ ነይረ። ከመይ ጌርካ ተጽንዕ ክሳብ ሕጂ ዝነገረኒ የለን። ኣብ ኤውሮጳ ክልተ ዲግሪ ገይረ፣ ከመይ ጌርካ ተጽንዕ እንተተማሂሩ ኮይኑ ኣብቲ ክላስ ኣይነበርኩን፣ ኣብ ኪረ ነይረ ክኸውን ኣለኒ፣ ሓሊፋትኒ እያ። ስለዚ ብዙሕ እቲ ኣገባብ ናይ መጽናዕቲ ናተይ ኣነ ካብ ተመክሮታት ናተይ ክሰርሕ ዝኽእል ኢለ ዘምጻእክዎ እዩ። ብዙሕ ሰብ እንታይ ኢሉ ይሓተኒ፣ ከመይ ጌርና ከነጽንዕ ንኽእል? ሜላ ናይ መጽናዕቲ ንገረና፣ ክንምሃር ንደሊ፣ ካብ ትምህርቲ ነዊሕ ስለ ዝተፈለና ግን ኣገባብ ንገረና። ናተይ ከም ምኽሪ ንክህብ ይፈርህ እየ ኣነ ኩሉ ግዜ፣ ምኽንያቱ ንዓይ ይሰርሓለይ ነይሩ ንኻልእ ግን። ስለዚ ብዛዕባ እዛ ርእሲ ነዊሕ ኣብ መጽናዕቲ ገይረ፣ ሎሚ ሓሙሽተ ኣገደስቲ ቅልል ዝበላ ቴክኒካት ኣነ እውን ኣብ ህይወተይ ብዙሓት ካብአን ይጥቀመለን ነይረ፣ ገሊአን ግን ኣይጥቀመለን እየ ነይረ፣ ሕጂ ፈሊጠ እየ ማለት እዩ። ነዚአን እንተተጠቂምና ኣብ ህይወትና ጽቡቕ ዝኾነ ውጽኢታዊ ዝኾነ መጽናዕቲ ክንገብር ንኽእል። እቲ ዘጽናዕናዮ ድማ ኣብ ርእስና ክኣቱ፣ ኣብ ቁም ነገር ክውዕል፣ ኣብ ፍልጠት ክሰግር ይኽእል። ስለዚ ክሳብ መወዳእታ ተኸታቲልኩም ክሰምዑዋ ንዓኹም፣ ንደቅኹም፣ ንኣሕዋትኩም ሼር ክትገብሩዋ ትኽእሉ ኣገዳሲት ቪድዮ እያ እዚኣ። ሓንሳብ ተሒዝካዮ ንነዊሕ ከገልግለካ ዝኽእል ፍልጠት እዩ እዚ። ናይ ሎሚ ኣርእስቲ ትምህርትና እምበኣር how to study faster, five best techniques እያ ትብል። እዚኣ ትምህርቲ እዚኣ ካብ ሮን ዋይት ዝተባህለ ዓቢ ክኢላ ናይ ኣእምሮ ናይ ምምሃርን ምስትምሃርን ዝኾነ ንነዊሕ ዓመት ተመክሮ ካብ ዘለዎ ዝመጸት እያ እሞ እንተተኸቲልናያ ዓቢ ዓወት ከተምጽኣልና ትኽእል እያ። ቀጥታ ናብታ ትምህርቲ። Number one, when you're studying፣ ከተጽንዕ ከለኻ ውጽኢታዊ መጽናዕቲ ክትገብር ተደሊኻ፣ first take a break and rest enough። እንታይ ማለት እዩ ክንርእዮ ኢና። ኩሉ ግዜ ከተጽንዕ ከለኻ ካብ 25 ክሳብ 50 ደቂቕ ብሓደ ከተጽንዕ ትኽእል። ሓንሳብ እታ መጽሓፍካ ምስ ገንጸልካዮ ወይ እቲ ጥራዝካ ምስ ገንጸልካዮ ካብ 25 ክሳብ 50 ደቂቕ፣ 45 ደቂቕ ዋላ ንበሎ፣ 45 ደቂቕ ስትሬት ከተንብብ ትኽእል። ማክሲማም 50 ደቂቕ ከተንብብ ትኽእል። ድሕሪኡ ግን ትኽ ኢልካ ን2 ሰዓት ምቕጻል ውጽኢት የብሉን። ከከም ዓቕምና ማለት እዩ። ኣብ 25 ደቂቕ ክደኽሙ ዝኽእሉ ኣለዉ፣ ኣብ 50 ደቂቕ ክደኽሙ ዝኽእሉ ኣለዉ። ድሕሪ እዚ ካብ 25 ክሳብ 50 ደቂቕ ግን ዕረፍቲ ናይ 10 ክሳብ 15 ደቂቕ ክንገብር ኣለና። እንታይ ማለት እዩ እዚ? እቲ ዘንበብናዮ ኣብ ሓንጎልና ክኣቱ ተኾይኑ ካልእ ንጥፈታት ክንገብር ኣለና። ደገ ወፂና ዎክ ክንገብር ኣለና። ፑሽ ኣፕ ንግበር፣ ሙዚቃ ንስማዕ፣ ዝኾነ ነገር ንናፈስ፣ ፍሬሽ ኤየር ኩሉ ግዜ ይሕግዝ እዩ። ካልእ ኣክቲቪቲ ክትገብር ኣለካ። ኣብ ገዛ እንተለካ ዋላ ፑሽ ኣፕ ክትገብር ትኽእል፣ ዋላ ምንቅስቃስ ክትገብር ትኽእል፣ ዎርም ኣፕ ክትገብር ትኽእል። ኣገዳሲ ግን ካብቲ ተጽንዖ ዘለኻ ቁሩብ ትለይ ን10 ደቂቕ ብሬክ ውሰድ። እዚ ሕጂ ኣብ ኣስመራ ዩኒቨርሲቲ ከለና ዝነገረና የለን፣ ኣነ ይጥቀመሉ ነይረ። 40 ደቂቕ እንድሕር ኣጽኒዐ ደገ ወፂአ ኮለል መለል ኢለ ክምለስ ይፈቱ ነይረ። I never know it was important, but ኣብ ሙሉእ ህይወተይ ዘዘውትሮ እንተነይሩ ኩሉ ግዜ 40 ደቂቕ፣ 30 ደቂቕ ተገይረ ናብ ሻሂ ወይ ናብ ገለ ከይድካ ብሬክ ትወስድ ማለት እዩ። That's very important. So again ካልኣይቲ ዕረፍቲ ሕጂ ድሕሪ እተን 10 ክሳብ 40 ሰዓት ተመሊስካ ካብታ ዝነበርካያ ትቕጽል ማለት እዩ። ከምኡ 40 ደቂቕ፣ 30 ደቂቕ፣ 50 ደቂቕ ምስ ሃረምካ ድማ 10 ደቂቕ፣ ርብዒ ሰዓት ዕረፍቲ ትገብር። ከምኡ እናገበርካ ዋላ ስለምንታይ ምሉእ መዓልቲ ኣይተጽንዕ። It's very important። እቲ ብሬክስ ነቲ ሓንጎልካ ሪላክስ ንክኸውን፣ ፍሬሽ ንክኸውን ዕድል ይህቦ ማለት እዩ። ምሸት ድማ ከተጽንዕ ምስ ወዓልካ take 6 to 8 hours of good sleep። ጽቡቕ ድቃስ ካብ መጠን ንላዕሊ እዩ ኣገዳሲ። ኣብ ኣስመራ ዩኒቨርሲቲ ከለና ሓንቲ ብሕማቕ ዝዝክራ እንተሎ ሰባት ኮፍ ኢሎም ውዒሎም ኮፍ ኢሎም ይሓድሩ፣ ይውዕሉ ይሕድሩ፣ ኣይድቅሱን እዮም ነይሮም። ስሊፕ ዴፕሪቬሽን ዝበሃል ነይሩ። ዳርጋ ድቃስ ገለ ሰብ እግሩ ኣብ ሻንኬሎ እቱ ገለ ገለ እቱ። No wonder ኣነ ካብ ህይወተይ ማለት እዩ እቶም ዝያዳ ዝጽዕሩ ዝነበሩ ኣብ ትምህርቲ ዝያዳ ይዕወቱ ይነበሩ። ኣነ ንኣብነት ኣብቲ ትምህርቲ ካብቶም ዝነፋዕኩ ተምሃሮ ኣይነበርኩን፣ ግን ነብሰይ ዝኽእል ንፉዕ ተምሃራይ ነይረ። ኣብቲ ግዜ እቲ at least 7 8 ሰዓት ክድቅስ ኣካላተይ ይግድደኒ ነይሩ። ዋላ ኣብቲ ቤት መጽናዕቲ ከምዚ ትኽስ እናበልኩ የጽንዕ ዘለኹ ይመስለኒ ነይሩ፣ ነብሰይ ይጥብር ነይረ። ግን ድቃስ ስለ ዝብርትዓኒ 6 ሰዓት ብውሕዱ የደቅሰኒ ነይሩ ብሓይሊ። And that was very important። እንታይ እቲ ጥቕሚ ናይቲ ድቃስ? ኣብቲ ግዜ ትድቅሰሉ ሓንጎልካ ነቲ ከተንብቦ ዝወዓልካ ናብ ፍልጠት የስግሮ፣ ናብ ሓንጎልካ ካብቲ ቴምፖራሪ ሜሞሪ ናብቲ ሜሞሪ ቀዋሚ ናብ ምስጋር የበጋግሶ። ስለዚ ሓንጎልና ኩሉ ግዜ ቴፒንግ ይገብር፣ ሬከርድ ክገብሮ ይውዕል። ነቲ ተንብቦ ዝነበርካ ከም ብሓድሽ ፕለይ ክገብሮ ይጅምር። እዚ ከዓ ኣገዳሲ እዩ፣ እቲ ነገር ኣብ ሓንጎልካ ቦታ ክሕዝ እንድሕር ኮይኑ ማለት እዩ። So if you do this, you will remember much better ይብለና። ዶክተር ጄምስ ማስ ዝተባህለ ክኢላ ከምዚ ዓይነት ሞዴል ተጠቂምካ ሓንጎልካ ዝያዳ ክጥቀም ክሕዝ ይኽእል ይብለና። If you feel sleep deprived, take 15 to 30 minutes before። እንድሕሪ ድቃስ እኹል ዘይደቂስካ 6 ሰዓት 8 ሰዓት ትኽስ ዝመፀካ እንተሎ ቅድሚ መፅናዕቲ ምጅማርካ ካብ ርብዒ ሰዓት ክሳብ ፍርቂ ሰዓት ዝኣክል ሓፂር ድቃስ ውሰድ እሞ ነቲ ድቃስ ኣበራብሮ ሓንጎልካ ይብለና ማለት እዩ። እታ ካልኣይቲ ነጥቢ ኣስተውዕሉላ፣ take notes። መምህር ክገልፅ ከሎ ኣብ ዩኒቨርሲቲ ዲኻ ኣብ ገለ ዘለኻ መምህር ክገልፅ ከሎ ቢሮ ሒዝካ ኣብ ጥራዝካ ኖት ምውሳድ ካብ መጠን ንላዕሊ ኣገዳሲ እዩ ነቲ ሓንጎልካ ንኽሰርሕ። ስለምንታይ ከርእየኩም እየ። Taking notes during class engages your mind and helps you to focus on the topic። ንኣብነት ኣነ ካብቶም ኣብ ተምሃራይ ከለኹ ቀልጢፈ ኣቴንሽን ናተይ ካብ ክላስ ክስረቕ ዝኽእል ዝነበርኩ እየ ነይረ። ቀልጢፈ ኣብ ካሊእ ይኸይድ ሓንጎለይ። ግን ኣብ ገለ ፖይንት ስለ ዝተረዳኣኒ ኣብ ክላስካ ክርዳኣኒ ከም ዘለዎ ስለ ዝፈልጥ ዝነበርኩ እንታይ ይገብር? ኖት ሒዘ ይሓትት፣ ንመምህር ይሓትት፣ ይምልስ፣ ፓርቲሲፔት ይገብር። እንታይ ዝገብር? ንሓንጎለይ የሽክዖ፣ ኢንጌጅ ንክገብር ኣብቲ ክላስ ኣብ ካልእ ንኸይከይድ። ምክንያቱ ብዙሕ ግዜ ኣብ ትምህርቲ ኣብቲ ክላስ ተዘይረኺበ ኣብ መፅናዕቲ ብዙሕ ሓይሊ ይነበረንን። ስለዚ ኣብቲ ክላስ ክፈልጥ ኣለኒ። ሓንጎለይ ካብቲ ክላስ ሓሳባት ብፍላይ ኣብዚ ምዕቡል ዓለም ከፅንዕ ከለኹ ሓደ ፀገም ዝነበረኒ ሓንሳብ ኤርትራ ይኸይድ፣ ሓንሳብ ኣብ ገለ ይኸይድ፣ ሓንሳብ ኣብ ገለ ይኸይድ። እንታይ ግን እገብር ነይረ? ፒሮ ሒዘ ይፅሕፍ፣ ኖት ይወስድ፣ የኽብብ፣ ገለ መለ ንመምህር ክሓትት ከሎ ፓርቲሲፔሽን፣ እቲ ኣብ ክላስ ፓርቲሲፔት ዝገብሮ ዝነበርኩ ኣብ ምሉእ ህይወተይ ይጠቕመኒ ነይሩ። ኣብ ክላስ ኣብቲ ዩኒቨርሲቲ ናተይ ገለ ካብቶም ዝነፋዕኩ ተምሃሮ ኮይኑ ይስምዖም ነይሩ። ዝነፋዕኩ ተምሃራይ ኣይነበርኩን ብርግፅ፣ ግን እቲ ኣብ ክላስ ኢንጌጅ ዝገብሮ ወይ ምስ መምህር ዝዋስኦ ዝነበርኩ ኣብቲ ክላስ ፅቡቕ ዝኾነ ሽምን ዝናን ግሩፕ ክንገብር ከለና ብቐሊሉ ግሩፕ ይረክብ ነይረ። ስለዚ እቲ ናተይ ኢመጅ ሲ ብጣዕሚ ኣወንታዊ ፅልዋ ነይርዎ ማለት እዩ። ልዕሊ ኩሉ ከዓ ሓንጎልና ኣብ ካልእ ንኸይከይድ ይሕግዘና። If you worry about things, close your eyes and just visualize everything ending well and focus on your study። ኣብ ሓንጎልካ ሓደ ኣዝዩ ዘጨንቐካ ሕማቕ ነገር ይኸይድ እንተሎ ነቲ ሓንሳብ ዓይንኻ ዓሚትካ ነቲ ኣብ ሓንጎልካ ዘሎ ፀገም ብፅቡቕ ከም ዝዛዘም ዘሎ ጌርካ ረኣዮ። ፅቡቕ ገይሩ ይዛዘም ከም ዘሎ። ሽዑ thank you very much ኢልካ ናብታ መፅናዕትኻ ተመለስ፣ ናብታ ትምህርትኻ ተመለስ። ኖት ውሰዱ። ኖት ተዘይወሲድካ ብጣዕሚ ፀገም እዩ። ካብ ናይ ካልኦት ሰባት ኮፒ ጌርካ ኖት ምውሳድ ካብቲ ክላስ ኖት ምውሳድ ኣይከውንን እዩ። ስለዚ ኩሉ ግዜ ኖት ምግባር ንሓንጎልካ ንክርዳእ ንክጅምር ዕድል ትህቦ ኣለኻ። ምክንያቱ ኖት ክትፅሕፍ ከለኻ እንታይ ክትገብር? ስቕ ኢልካ ዲክቴሽን ኣይኮንካን ትፅሕፍ። መምህር ብፍላይ ኣብ ዩኒቨርሲቲ ማለት እዩ ብዙሕ ምስ ተዛረበ ኣሃ ከምዚ ማለት ይኸውን ኢልካ ሳመራይዝ ጌርካ ኢኻ ትፅሕፍ ዘለኻ። ስለዚ ነቲ ፍልጠት ድሮ ስትራክቸር ተትሕዞ ኣለኻ። That's very important. If your mind keeps drifting and losing focus, use keyword technique። ሓንጎልና ከነፅንዕ ከለና ኣብ ካልእ እናኸደ እንተሸጊሩና እንታይ ንገብር? ንኣብነት ሂስትሪ ነፅንዕ እንተለና ብዛዕባ ኣፍሪካን ሂስትሪ፣ ንኣብነት ኣፍሪካን ሂስትሪ ነፅንዕ እንተለና ኣፍሪካ፣ ኣፍሪካ፣ ኣፍሪካ ካብቲ ተፅንዖ ዘለኻ ወይ ተንብቦ ዘለኻ እታ ቃል ንኣብነት መፅናዕቲ፣ መፅናዕቲ፣ መፅናዕቲ እናበልካ ነቲ ሓንጎል ናብቲ መፅናዕቲ ከተኩር ክትግድዶ ኣለካ። ናብ ካልእ ክኸይድ ምስ ጀመረ ነታ ተንብባ ዘለኻ ካብቲ መፅሓፍ ሓንቲ ቃል እናደገምካ ኖ ኣብዚኣ እየ ክፀንዕ ኢልካ ንሓንጎልካ ክትቃለሶን ከተሽክዖን ክትክእል ኣለካ። ሽዑ ሓንጎልካ ንዑ ገዲፉ ናብቲ መፅናዕቲ ንክምለስ ይኽእል ማለት እዩ። ኣስተውዕሉሉ፣ very very tricky techniques። እዚ እንድሕር ዘውቲርኩሞ ኣብ ህይወትኩም ንነዊሕ ህይወትኩም ከቕልለልኩም ይኽእል እዩ። Now, number 3, focus on the major things። እዚኣ ብዙሓት ሰባት ኣብ ትምህርቲ ዝህሰዩላ ነገር እንተሎ እሳ እያ። እንታይ ይገብሩ? ምፅእ ኢሎም ነቲ መፅሓፍ ግንፅል ኣቢሎም ኩሉ ነገር ከንብብዎ ይጅምሩ። No, that's not right። ወላ ኣብ ፈተና ከምኡ ካብ መጀመርያ ጀሚሮም ክፍትኑ ክምልሱ ይጅምሩ። No፣ መጀመርያ እታ መፅሓፍ ከተንብብ ተኮይንካ ኩላ ረእያ። ቻፕተር ክጅምር ከሎ፣ I don't know ኩሉ መፅሓፍቲ ግን ኦብጀክቲቭስ ዝብል ኣሎ። ንኣብነት መፅሓፍ ተኮይኑ ዕላማታት ናይታ ቻፕተር እቲኣ እንታይ እዩ፣ ወይ ካብቶም ቶፒክስ ኣብኣ ዘለዉ እንታይ እዩ፣ ብንፁር ዝመቃቂሉ ዘርእየካ ነገራት ኣሎ። ስለዚ ኣገዳሲ መልእኽቲ ናይታ መፅናዕቲ እንታይ ምዃኑ ስእሊ ክህልወካ ኣለዎ። ኣይኖት ክፋላት እዮም ኣገደስቲ፣ ኣይኖት እዮም ከተወሰኽቲ ፈላሊና ክንክእል ኣለና ማለት እዩ። So when you studying your study, first shape your mind to learn the important ideas። እቶም ኣገደስቲ ክፋላት ንኽፈልጥ ንሓንጎልና ከንግድዶ ኣለና። Focus on the big picture። ኣብቲ ዝዓበየ ስእሊ ድማ እታ ንመሃራ ዘለና ሳብጀክቲ ብዓብዩ ብዛዕባ እንታይ እያ ትገልፅ ዘላ? እዚኣ ቻፕተር እዚኣ ብዛዕባ እንታይ እያ ትደስስ ዘላ? ክንደይ ጨናፍር ኣለዋ? ንዕኦም ጽሙቕ ኣቢልካ ስእሊ ጥራይ ሓዝ መጀመርያ። ሽዑ ቀስ እናበልካ ውሽጢ እናኣተኻ፣ ውሽጢ እናኣተኻ፣ ልክዕ ከምዚኦም ቅድም ጉንዲ ዓብዩ ሽዑ ጨናፍራ እናገፍሐ ዝኸይድ፣ መጽናዕትና ድማ ከምኡ ክኸውን ኣለዎ። Try to understand the meaning of keywords። ኣብቲ ተጽንዖ ዘለኻ ኣገደስቲ ቃላትን ቀለስቲ ነጥብታትን ኣስተውዒልካ ሓዞም። ምኽንያቱ ስቕ ኢልካ ከም ስእሊ ጥራይ ከም ሽምደዳ ከተቐምጦ ከለኻ ነገራት ከቢድ እዩ ዝኸውን። እቶም ኣገደስቲ ቃላት እንታይ እዮም? እቶም keywords ኣብታ ኮንሰፕት ዘለዉ እቶም ኣገደስቲ ነጥብታት ተርጒምካ ፍለጦም። ብትግርኛ ድዩ ብዝርዳእካ ቋንቋ ተረዳዮም። ድሕሪኡ እቶም ኣገደስቲ ቃላት ክደጋገሙ ከለዉ ኦልሬዲ ስእሊ ኣለካ። ስቶክ ማርኬት ተጸንዕ እንተለኻ ስቶክ ማርኬት እንታይ ምዃኑ ክርዳእካ ክኽእል ኣለዎ። ምኽንያቱ ስቶክ ማርኬት፣ ስቶክ ማርኬት፣ ስቶክ ማርኬት ኢሉ ክድገም ከሎ ኮንፊውዝ ክትከውን ኢኻ። ሕዚ ስቶክ ማርኬት እንታይ ምዃኑ ኣነጺርካ ክትፈልጦ ኣለካ። ድሕሪኡ እቲ ንዑ ዝወሳስኽ ነጥብታት ክሕግዘካ ይኽእል ማለት እዩ። ዲክሽነሪ ድዩ ግሎሰሪ መጽሓፍቲ ኩሉ ግዜ ነቶም ኣገደስቲ ቃላት ዴፊኒሽን ኣለዎም። ብድሕሪት ኬድካ ኣብኡ ነቶም ዴፊኒሽንስ ረኣዮም፣ ተዘየለ ኣብ ጉግል ኬድካ ሰርች ግበር ማለት እዩ። ግዜ ሴቭ ትገብር ኢኻ። Don't get caught in details and lose the bigger picture። ብዙሓት ሰባት ኣብቲ ጥልቂ ኣትዮም ኣብ ውሽጢ ዴፊኒሽንስ ገለ is called ገለ መለ፣ ኣብ ኤርትራ ሕጂ ከነጽንዕ ከለና ላላላላ is called dash ዝብል ጥራይ ኢና ንሕዝ ነርና። Like really really ኣይተረዳእናዮን እቲ ኣገባብ መጽናዕቲ፣ ይፈልጥ ነይረ። ኩሉ ግዜ ግን እቲ ሽምደዳ ጽቡቕ እንድዩ፣ ትሽምደሉ ክፋል ኣሎ እንድዩ፣ ግን ኩሉ ግዜ ስእሊ ክህልወካ ኣሎ። ንኣብነት ዋላ ሂስትሪ ሽምደዳ ዘድልዮ ተኾነ ስእሊ ክህልወካ ኣሎ። እቲ ቻፕተርስ ከመይ ኢሉ ይኸይድ ኣሎ፣ እንታይ እንታይ መልእኽትታት ኣለዋ ውሽጡ፣ ንዕኦም እናጋፋሕካ እናጸበብካ እናጸበብካ ሽዑ ከምዚ ልክዕ ከምዚ መንፊት ዓይነት ንታሕቲ ገጹ ይኸይድ ማለት እዩ። ቅድም ግን እታ ጫፍ ሒዝካ እናዘርዘርካዮ ትኸይድ ማለት እዩ። And that helps really። Number four፣ ሓንጎልና ከነሽክዖ ክንክእል ኣለና። መጽናዕቲ ጥዑምን ቀሊል እዩ ዝበለኩም ሰብ እንተሎ ሓስዩ እዩ። መጽናዕቲ መኣስ ጥዑም ይኸውን? ምናልባት ከም ዕላል ክነግረኩም ክልተ ነገራት ክኾና ከላ፣ ሓደ እታ ተጽንዓ ዘለኻ ሳብጀክት ብልብኻ ትፈትዋ እንተኾይንካ። ኣነ ኣብ ህይወተይ ዝፈልጦ እየ። ማነጅመንት እየ ተማሂረ ኣብዚ ምዕቡል ዓለም ማለት እዩ፣ ኣብዚ ስዊዘርላንድ ከጽንዖ ከለኹ እቲ ናይ ማነጅመንት ኮንሰፕትስ ሪሊ ደስ ዝብለኒ፣ ሪሊ ስቲቭ ጆብስ ዝብል ኤግዛምፕል ክመጽእ ከሎ ወይ ቢል ጌትስ ወይ ከዓ እቶም ዓበይቲ ሌጀንድስ ኣብ ፋይናንስ ተኮይኑ ስቶክ ማርኬት፣ ፌስቡክ ከመይ ገይሩ ትሬድ ይገብር፣ ከመይ ገይሩ IPO ገይሩ፣ እዚ ቃላት እዚ ንዓኻ ኢንትረስት ዝስሕበልካ ተኮይኑ ከተንብቦ ደስ ዝብለካ እዩ። ኩሉ ግዜ ግን ከምኡ ኣይኮነን። ሓደ ሓደ ግዜ ንቑጽ ሳብጀክት ኢና ነጽንዕ። ፈጺምካ ፈጺምካ ዘየዘናግዓና ደስ ዘይብለና ነገር ከነጽንዓሉ ንግደደሉ ግዜ ኣሎ። ብፍላይ ኣብ ትምህርቲ ማለት እዩ። ኣብዚ ግዜ እዚ እንታይ ክንገብር ኣለና? ሓንጎልና ክንጥብሮ ኣለና። እቶም ደስ ዘይብሉና ኣብ ነጽንዓሉ ግዜ ሓንጎልና ሪሊ ከነሽክዖ ክንክእል ኣለና። ሓንቲ ካብቲ ምሽካዕ እንታይ ኢና? እዚኣ ዘንብባ ዘለኹሲ ፊልም ክትከውን እያ ክትብሎ ትኽእል ኢኻ። እዚ ኣነ ዘንብቦ ዘለኹስ ከም ፊልም ኮይኑ ክግበር እዩ፣ ወይ ኢንተርቪው ክቐርብ እየ፣ ወይ ኣብ ገለ ዓቢ ነገር ፕረዘንት ክገብሮ እየ ኢልካ ነብስኻ ስእሊ ትፈጥረላ ማለት እዩ። ስለዚ ናይ ግድን ክሕዞ ኣለኒ፣ ኣብ ቅድሚ ሰብ ክዛረበሉ እንተኾይነ ግድን ክሕዞ ኣለኒ ገለ ገለ ኢልካ ነብስኻ ስእሊ ትህባ ማለት እዩ። ሪሊ ነቲ ሕማቕ ነገር ጥዑም ዘግብረልካ ምኽንያት ትፈጥር፣ ዋላ ጥዑም ቦታ ከይድካ ዲኻ ገለ መለ። You have to make trick your mind ነቲ ነገር ከም ዝፈትዎ። እንተዘይፈትይዎ ይኸብደካ እዩ። ከም ዝፈትዎ ክትገብር ክትጽዕር ኣለካ። ቦታ ምቕያር፣ ኩነታት ምቕያር ማለት እዩ። This is one technique. Number two, motivate and promise your mind. ንሓንጎልና ከመይ ጌርና ክንጥብሮ ንኽእል? እንታይ ትብሎ? ንኣብነት ሄይ፣ ኣነ ነዚኣ ነገር እዚኣ፣ ነዚኣ ቻፕተር እዚኣ፣ ነዘን ሰለስተ ገጽ ምስ ወዳእና ደገ ወፂና ሻሂ ክንሰቲ ኢና፣ ከነዕርፍ ኢና፣ ሙዚቃ ክንሰምዕ ኢና፣ ገለ ክንገብር ኢና። ገለ ንዑ ደስ ዝብሎ ነገር ኣሎ ምሽ? ዋላ እቲ ሓሳብ፣ ንኣብነት ንእሽተይ ከለኹ ኣነ ዝፈትዋ ጓል ነይራትና ኣብ ዩኒቨርሲቲ ኣስመራ። እንታይ ይብሎ ነይረ ንሓንጎለይ? ነዘን ሰለስተ ቻፕተር፣ ነዘን ክልተ ቻፕተር ተወዲኤ ብዛዕባኡ ክሓስብ እየ፣ ግዲ የብልካን። ጥራይ ሕጂ ነዚአን ሓግዘኒ፣ ሽዑ ርብዒ ሰዓት ክበካ፣ ኮፍ ኢልካ ብዛዕባ ክትሓልም፣ ክትሓስብ፣ መንገድታትካ ክትቅጽል ኢልካ ትጥብሮ ማለት እዩ። ሪሊ ሓንጎልና ከኣ ይኣምነልካ እዩ። ግን ክትቅሽሾ የብልካን። እታ ዝበልካያ ክትገብረሉ ክትክእል ኣለካ። እንድሕሪ ፑል ንፃወተሉ ግዜ ነይሩ፣ ፑል ደስ ዝብለካ ተኮይኑ፣ ድሕሪ እዚአን ሰለስተ ኣርባዕተ ቻፕተር ምስ ወዳእካ ከይድና ፑል ክንፃወት ኢና ትብሎ። And then ሓንጎልና ሞቲቬትድ ኮይኑ ይሰርሕ። እንታይ ማለት እዩ እዚ? ሓንጎልካ ቆብ ትጥብሮ ማለት እዩ። እዚኣ ግበር፣ ሽዑ ክንሕጎስ ኢና። ሓንጎልና ኦኬ፣ ነዚኣ እንተጌርና ክንሕጎስ ኢና ኢሉ ቁሩብ ትለይ ፎከስ ገይሩ ኣብኡ ከጽንዕ ይጅምር። ከምዚ ጌርካ ድማ እቲ ናትካ ዕላማኻ ትሃርም። ሳልሰይቲ ሜላ መጠበሪት ከዓ put a picture of what you want to be in front of you። እንታይ ትመሃር ኣለኻ? ቅድም ክሓትት፣ እንታይ ትመሃር ኣለኻ? እንታይ ትመሃር ኣለኻ? ንኣብነት ኣነ ንኣብነት ኣብ ትምህርተይ ምስ ወዳእኩ ዓብዪ ማነጀር ናይ ሓደ ትካል ክኸውን እንድሕር ኮይኑ ነይሩ ባህገይ፣ ስእሊ ናይ ሓደ ማነጀር ኣብ ኦፊስ ፅቡቕ ዘሎ ላቪሽ ከምዛ ናተይ ኩርሲ ዘሎ ኢቨን ካብኡ ፅቡቕ ዘለዎ ከምቲ ንስኹም ትደልይዎ ክዳን ተኸዲኑ ዘሎ ጌርኩም ኣብ ቅድሚኹም ግበርዋ። I wanna be like this፣ ከምዚ ክኸውን እየ ዝደሊ። እንታይ ክትኮንዋ ደልዩ? ኤሌክትሪሻን ዲኹም ክትኮኑ ትደልዩ? ፓይለት ዲኹም ክትኮኑ ደልዩ? ዶክተር ዲኹም ክትኮኑ ደልዩ? ናይ ስእሊ ናይ ዶክተር ኣብ ቅድሚኹም ኣውሪድኩም ከምዚ ክኸውን እየ ዝደሊ። ስለዚ ከምዚ ክኸውን እንድሕር ኮይነ ሕጂ ከፅንዕ ኣለኒ ትብሎ ንሓንጎልካ። I wanna be like this። ከምዚ ምሽ ክትኮን ደሊ ኣለኻ? Yes, then study hard። ሕጂ እንተፅኒዕካ ኢኻ ከምዚ ክትኮን ትኽእል ኢልና ንሓንጎልና ከነተባብዖን ዓቢ ስእሊ ዕላማናን ከነዘኻኽሮ ከለና ሓንጎልና ነቲ ናትና ጥበራ ኣይርእዮን እዩ። እምበሺ ንከፅንዕ ፎከስ ክገብር ይኽእል፣ ካብ ካልእ ሓሳባት ድማ ክድሕን ይኽእል። እታ ሓምሸይቲ ቴክኒክ ከዓ እታ ዝበለፀት ቴክኒክ እያ። ንሳ ከዓ ዩዝ ማይንድ ፓላስ ይበሃል ወይ ከዓ ሓደ ቴክኒክ እዩ። እዚ ቴክኒክ እዚ እንታይ እዩ? ንኣብነት ኣብ ሓደ ክፍሊ ተፅንዕ እንተለኻ፣ ኣብ ሓደ ሩም ኮይንካ ተፅንዕ እንተለኻ፣ ኣብቲ ዘለኻዮ ክፍሊ እንታይ እንታይ ንብረት ኣለዉ ረኣዮም። ኣርማድዮ ክህሉ ይኽእል፣ ኩርሲ ክህሉ ይኽእል፣ ፍኒስትራ ክህሉ ይኽእል፣ መዓፆ ክህሉ ይኽእል፣ ሉች ክህሉ ይኽእል፣ ዝተፈላለዩ ነገራት። ነቶም ተፅንዖም ዘለኻ ምስቶም ነገራት ኣብቲ ክላስ ዘለዉ ኣገናዝቦም። ንኣብነት ሓደ ቶፒክ ክትምሃር ከለኻ እቲ ሓደ ተፅንዖ ዘለኻ ምስ ፍኒስትራ ናይቲ ገዛ ኣተሓሕዞ። ስለዚ ኣብቲ ግዜ እቲ ፈተና እቲ ፍኒስትራ ምስ ፍኒስትራ ዝተሓሓዝ ዝነበረ ነገራት ምስኡ ዘተሓሓዝካዮ ምስ ፍኒስትራ ኣብታ ገዛ ሓሙሽተ ነገራት ነይሮም፣ ፍኒስትራ፣ መዓፆ፣ ልቺ፣ ኩርሲ፣ ገለገለ። ኣብቲ ትምህርቲ ድማ እቶም ሓሙሽተ ቻፕተራት ናትካ ምስኦም ኣተሓሒዝካዮም ኣለኻ። እቲ ስእሊ ንገብሮ ኣለና። ስለዚ ኩሉ ግዜ ነገራት ፍልጠት ዝያዳ ክተሓዙ ዝኽእሉ ምስ ሓደ ኦብጀክት ኮኔክት ተጌርካዮም ዝያዳ ይተሓዙ ይብሉ ክኢላታት። ስለዚ ኣብታ ተፅንዖ ዘለኻ ከባቢ ምስ ዘለዎ ንብረት ኣተሓሕዝዎ እሞ ኣብቲ ክፍሊ ክንድዚኦም ንብረት ነይሮም፣ ክንድዚ ቻፕተርስ ኣሎ፣ ኣብታ ቻፕተር ክንድዚ ንብረት ነይሩ፣ ክንድዚ እናበልካ ምስ ንብረት ኣተሓሒዝካዮ really really it helps። እዚ ድማ ነቲ ፍልጠት ቪዥዋላይዜሽን ምስኡ ምንፅብራቕ ወይ ከዓ ምስ ነገራት ኣተሓሒዝካ ትሪኦም ዘለኻ ሓንጎልና ዝያዳ ንኽዝክር ዓቕሚ ይህልዎ ማለት እዩ። ብኸምዚ ዝያዳ ንኽንሕዝን ንኽንዝክርን ንኽእል ማለት እዩ። ናይ መወዳእታ ሓደ ገጅፍ ገረብ፣ ሓደ ገጅፍ ጉንዲ ቁረፅዎ እንደ ዝብሉኻ እንታይ ትገብር? ፋስ ሂቦምካ ኣለዉ። ስለዚ እታ ፋስ ርኢኻ ክትፍልጥ ትጅምር ማለት እዩ። ብዙሕ ሓይሊ ክወስደልካ ይኽእል እዩ። ክልተ ሰባት ግን ዝተፈላለየ ሜላ ክጥቀሙ ይኽእሉ። እቲ ለባም ሰብ እንታይ ዝገብር? ኣትሊስት ዕንጨይቲ ፈሊጡ ዝፈልጥ ሰብ ማለት እዩ። ርእይ የብሎ እቲ ዕንጨይቲ፣ ኦኬ፣ ነቲ ፋስ ከ ይርእዮ። ቀዳማይ እቲ ፋስ ብቁዕ ድዩ? ዓቕሚ ኣለዎ ድዩ? በሊሕ ድዩ? ክትርእዮ ክትክእል ኣለካ። ስቕ ኢልካ ኣይትጅምርን ኢኻ። ብጎዲም ፋስ ዕንጨይቲ ክትቆርፅ ሰሙን ክወስደልካ ይኽእል እዩ። እንድሕሪ ክኢልካ ጎዲሙ እንተሎ ኣብልሓዮ፣ ብእምኒ ጌርካ ድዩ ብገለ ጌርካ ተብልሖ፣ ሽዑ ምስ በልሐ ኣብ ሓፂር ግዜ ጣዕ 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 እናበልካ ትቆርፆ። ኤግዛክትሊ እዛ ትምህርቲ እዚኣ ኸ ከምኡ እያ። ሓንጎልና ሜላታት ናይ ኣተሓሕዛ እንተዘይምሂርናዮ ብጎዲም ፋስ ክንቆርፅ ምፍታን ማለት እዩ። ክሕዝ ብዘይክእል ነገር ወይ ክቆርፅ ብዘይክእል ክትቆርፅ ምፍታን ከምኡ ዓይነት ጌርኩም ውሰድዎ። እዚ ሜላ እዚ ክትፈልጡ ከለኹም ግን ሓድሽ ሜላ ነቲ ዘሎ ፍልጠት ሻርፕ ንክትወስድዎ። ሓንጎለይ ኣይሕዝን እንድሕር ኢልኩም ብዙሕ ግዜ ኣንፎርቹነትሊ ሓንጎልኩም ከም ዘይሕዝ ትምህርዎ ኣለኹም። ኣይሕዝን እየ ኣይትበሉ። ሜላ ናይ ኣተሓሕዛ እየ ዘይከኣልክዎ በሉ። ምኽንያቱ ሓንጎለይ ኣነ ኣይሕዝን እዩ እንድሕር ትብል ኣለኻ፣ ነቲ ናትካ ሕፅረታት ድሕር ኮይንካ ትደጋግም፣ ሕፅረታትካ ህያብካ ክኾኑ እዮም። ስለዚ ኩሉ ግዜ ኣይሕዝን እዩ ዝብል ዘረባ ከይተስምዕዋ፣ ንሓንጎልኩም ከይትብልዎ፣ ጥራይ ሜላ ናይ መፅናዕቲ ስለ ዘይከኣልኩ እየ እናበልኩም ተብሉ ማለት እዩ። እቶም ንመጀመርያ ኣብዚ ቻነል ትመፁ ዘለኹም፣ ሽመይ ጆርጆ ድራር ይበሃል። ኣብዚ ጂ ድራር ዝበሃል ቻነል ከመይ ጌርና ኣተሓሳስባናን ክእለታትናን ነዕርን ነዕብን፣ ከመይ ጌርና ሜላታት ኣብ ህይወትና ከዐውቱና ዝኽእሉ፣ ሜላ ናይ ቁጠባ ድዩ፣ ሜላ ናይ ትምህርቲ ድዩ፣ ሜላ ናይ መፅናዕቲ ድዩ ንምሃር፣ ከመይ ጌርና ፅቡቓት ልምድታት ነጥሪ ዘርኢ ብዙሕ ትሕዝቶታት ኣለና። ከምኡ እውን ከመይ ጌርና ሕጉስን ቅሱንን ህይወትን ሓዳርን ይህልወና ዝትንክፍ ትሕዝቶታት እውን ኣለኒ። ኣቲኹም ክትመሃሩሉን ክትዓብዩሉን ትኽእሉ። ተወሳኺ ፕራይቨት ክላስ ተደሊኹም ከዓ ኣብዚ dirarhiwot.com ኣብ ታሕቲ እውን ሊንክ ኣለኩም፣ ኣብኡ ኣቲኹም ሓበሬታ ክትወስዱ ትኽእሉ። እቶም ኩሉ ግዜ ኣብዚ ቻነል እናኣተኹም ትመሃሩ ዘለኹም ቀፅልዎ፣ የቐንየለይ። ከምኡ ጌርኩም ቀፅሉ። ሕብረተሰብና ብሓደ ይዓቢ ከም ዘሎ ይረኣየኒ ኣሎ። ኩልና ድማ ኣብ ዝለዓለ ደረጃ ክንበፅሕ ከም ንኽእል ብዘይ ክንጠራጠር ኣይግባእን። ምኽንያቱ ነፍሲ ወከፍ መዓልቲ ንምሃሮ ዘለና ሓንቲ ስጉምቲ ንቕድሚት ዝወስደና ዓይነት ፍልጠት እዩ ኣብ ህይወትና። ድሕሪ ምባል ናይ ሎሚ ቪድዮ ኣብዚ ተወዲኣ ኣላ። እዚኣ ቪድዮ እዚኣ ብፍላይ ንተምሃሮ ዘለዉ የሕዋትኩም ድዮም ደቅኹም ድዮም ዋላ ተርጉምኩም ንገርዎም ቆልዑ እንተኾይኖም፣ ነቶም ዓበይቲ ድማ ከም ትበፅሖም ግበሩ። ምክንያቱ ኣብ ህይወቶም ክዕወቱ እንተኾይኖም መዐወቲ ሜላ ክፈልጡ ስለ ዘለዎም። ድሕሪ ምባል እዛ ቪድዮ ኣብዚ ተወዲኣ ኣላ። ንኻልኦት ሼር ግበርዋ፣ ንባዕልኩም ከ ተምሃሩላ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ። ቻው።